سلام تخطاتلتي دهساس تيفن نزا فيديو سابسكرايب كيكبركم تريقوا زلكم سابسكرايب نتكبر بخبري أن عدمنا ناب نايلو متحستخ بلوكم بورد مرجع إثيوبيا أبتن زصح حبابوتاتا زكاير مرجع تصوع عنتو كاب كل تግራይ ወጻኢ ክኸውን ወሲኑ ሃገራዊ ቦርድ ምርጫ ኢትዮጵያ መበል ሻውዓይ ሃገራዊ ምርጫ መልኪቱ ሎሚ ኣብ ዘውፅኦ መግለጺ እተን ኣብ መንጎ ክልል ትግራይን ክልል ኣምሓራን ዘሰሓሕባ ተባሂለን ዝፍለጣ 5 ወረዳታት ኣብቲ ዝካየድ ምርጫ ተጸዋዕነተን ካብ ክልል ትግራይ ወጻኢ ክኸውን ከም ዝወሰነ ኣፍሊጡ እቲ ቦርድ ነዚ ውሳነ ዘመሓላለፈ ቤት ምኽሪ ፌደሬሽን ብዕለት 25 ጥሪ 2018 ዓመተ ምህረት ግዕዝ ብዝለኣኾ ደብዳቤን መምርሕን መሰረት ምዃኑ ሓቢሩ በዚ መሰረት ሑመራ ወልቃይት ጸለምቲ ራያ ኣላማጣን ዝርከብዎን 5 ናይ ምርጫ ጣብያታት እቲ ዝለዓል ዘሎ ሕቶ መንነትን ዶብን ብሕጋዊ መንገዲ መዕለቢ ክስካብ ዝረክብ ካብ መዋቕር ክልል ትግራይ ወጻኢ ኮይነን ብቐጥታ ንቤት ምኽሪ ተወከልቲ ህዝቢ ፓርላማ ተወዳደርቲ ከቕርባ ተወሲኑሎም ይኹን እምበር ናይ ክልል ምርጫ እቲ ምስሕሓብ ብመንግስቲ መዕለቢ ክሳብ ዝረክብ ንግዚኡ ተናዊሑ ከም ዘሎ ኣፍሊጡ እዚ ውሳነ ነቲ ክልል ትግራይ ብዶክተር ደብረጽዮን ገብረሚካኤል ዝምራሕ መምሕዳር ነዘን ቦታታት ናብ ትግራይን ንምብላስ ዘለዎ ፖለቲካዊ መርገጽን ዘዳኽምን ነቲ ጉዳይ ሓድሽ መልክዕ ዘትሕዘን ምዃኑ ተንተንቲ ይገልጹለው ሚኒስትር ዜና ኤርትራ አቶ የማነ ገብረ መስቀል ኣብ ኢትዮጵያ ዝርአ ዘሎ ወታደራዊ ምንቅስቓስ ንልኡላውነት ጎረባብቲ ሃገራት ዝደፍር እዩ ክብል ኮኒኑ ሚኒስትር ዜና ኤርትራ አቶ የማነ ገብረ መስቀል መንግስቲ ኢትዮጵያ ኣብ ከተማ ሃዋሳ ምስረታ ፍሉይ ኮማንዶ ብዝብል ሽፋን ዘካይዶ ወታደራዊ ምርኢት ደበና ኮይና ዘንጸባርቕን ንጎረባብቲ ሃገራት ተንኮል መፍሓስን እዩ ክብል ገሊጾም አቶ የማነ ኣብ ማሕበራዊ ሚድያ ኤክስ ኣብ ዝዘርግሖ ጽሑፍ እቲ ኣብ ኢትዮጵያ ስልጣን ሒዙ ዘሎ ኣካል ኣብ ዝተረኽበ ህዝባዊ ኣጋጣሚታት ኩሉ ኣህጉራዊ ሕጊ ብምጥሓስን ዘባዊ ሰላም ብምዝራግን ልኡላውነትን ግዝኣታዊ ሓድነትን ጎረባብቲ ሃገራት ዝግህስ መርዛም ፕሮፓጋንዳ ከም ዝነዝሕ ሓቢሩ እቲ ሚኒስትር ወሲኹ እዚ ናይ ኩናት ድልየት ዘርኢ ሸርሒ ዝነበረን ዘሎን ምዃኑ ብምምልካት ነዚ ዝስዕብ ከም ኣብነት ጠቒሱ ቅድሚ 2 ዓመት ፕሬዝደንት ክልል ኦሮሚያ ከም ዝበሎ በዓል ኤረቻ ኣብ ቀይሕ ባሕሪ ከነብዕሎ ኢና ክብሉ ዝሃብዎ ንልኡላውነት ዝደፍር መግለጽን ቅድሚ ውሑድ ኣዋርሕ ኣብ መመረቕታ ወታደራቱ ንወደብ ከተማ ዓሰብ ብዘይሕጋዊ መንገዲ ዘጠቓለለ ካርታ ኢትዮጵያ ብወግዒ ምርኣዩን ብምባል እቲ መንግስቲ ዘካይዶ ዘሎ ተግባራቱ ንዞባዊ ርግኣትን ኣብ ሓደጋ ዘእቱ ምዃኑ ኣጠንቂቖም ንሎሚ ሒዝናልኩም ዝመጻና ነዚ ይመስል ኣብ ቀጻሊ ብኻልኦት ትሕዝቶ ክንራኸብ ኢና ሰላም